ሰበር ዜና ዜና ዓወት ሐየት ሰራዊት ትግራይ ንዑሱብ ዓቀይታ ይዕጡቕ ሓይሊ ፋሽስት ኣብይ ኣሕመድ ኣብ ርባዕተ ግንባራት ንኸተማ ኣጣየ ሓዊስካም ከተማታት ካራ ቆሬም ሰንበቴም ማጀትን ጨፌን ተቖጻጺሮሎም ኣብ ግንባር ወረኢሉ ድማ ንኸተማታት ካቤም ሰኞ ገበያን ወረኢሉን ተቖጻጺሮሎም ሓየት ሰራዊትና ዕጡቓት ወረርቲ እንዳሓምሸሸም ግስጋሲኡ ንቕድሚት ይምርሸሎም ሓብን ህዝብና ዝኾነ ሓየት ሰራዊት ትግራይ ጸላእትና መልዮም ክሳብ ዝቃበፁ ኣብ ልዕሊ ደመኛ ጸላእቲ ህዝቢ ትግራይ ዝካየድ መጥቃዕቲ ኣጠናኺሩ ብምቕጻል ሕዚ እውን ኣብ ዝተፈላለዩ ግንባራት ድሙቓት ዓወታት እናመዝገበ ንቕድሚት ይግስግስ ኣሎም በዚ መሰረት ሓደም ግንባር ጋሸና ካብ ወገል ጤና ተበጊሱ ንቕድሚት ዝምርሽ ዘሎ ብርክል ኢሎ ሰራዊትና ካብ ዳውንት 42 ኪሎ ሜትር ንቕድሚት ብምግስጋስ ብዕለት 45 ሳልሳይ ወርሒ 2014 ዓ ም ኣብ ዝነበረ ግዜ ጉዕዞ ሰራዊትና ክኸልፉ ዓሪዶም ዝነበሩ ምንሊክ ዝተባሃለ ፍሉይ ሓይሎም ብርጌድ ኣምሓራን ካብ ጎጃምን ጎንደርን ዝተኣኻኸቡ ምልሻን ብምጽራግን ክበታተኑ ብምግባርን ኮነነል ለማ ታደሰ ዝተባሃለ ኣዛዝ ብርጌድ ዝርከቦም ልዕሊ 2340 ምዉት ቁስልን ምሩኹን ብምግባር ብዝሕ ዝበለ ጽዋርን ንብረትን መኻይንን ብምምዛዕ ጋግያ ዝተባሃለት ንጋይንት ንፋስ መውጫ ናስቴን መሰጋገር ዝኾነት ቁልፊ ቦታ ብምቈጻር ብዝለዓለ ዓወትን ፍናንን ንቕድሚት ይምርሽ ኣሎም ካልኣይ ግንባር ወረ ኢሉ ቅድም ኢሉ ተንታ ኣጅበር ግንባ ነቕስታን ተቖጻጺሩ ንቕድሚት ብዓወት ግስግስ ዘሎ ሓየት ሰራዊትና መጥቃዕቱ ኣጠናኺሩ ብምቕጻል ብንኡስ ግንባር ቐስታ ኣብ መንጎ ቐስታን መካነ ሰላምን ዝርከብ ፍጭሊቱን ልጓማ ዝበሃል ናይ ወረኢሉን በሮናን ቁልፊ መጋጣጠሚ ዝኾና ቦታታት ምቈጻር ካብ ዴራን ሰሜን ሽዋን ዝተኣኸቡ ምልሻታት ክበታተኑ ብምግባር ብድሙቕ ዓወቱ ንቕድሚት ይምርሽ ኣሎም ብኻሊእ ገጽ ነቲ ካብ ጉግፍቱ ንኣንፈት ወረኢሉ ዝሃድም ሰራዊት ፋሽስት ኣብይ ኣሕመድ ንዑ እንዳሰዓበ ዝቐጸለ ጅግና ሰራዊትና ንኸተማታት ካቤም ሰኞ ገበያን ወረኢሉን ዝተቖጻጸረ እንትኸውን ካብ ወረኢሉ ንደጐሎ ዝግስግስ ሰራዊትና ነዙ ንምዕጋት እቲ ኣብ ህድማ ዝነበረን ካልእ ሓይልን ወሲኹ ፈተናታት እናገበረ እኳ እንትኸውን ጅግና ሰራዊትና ነዚ ሓይሊ እዙ እናጽረገ ብዓወት ንቕድሚት ይግስግስ ኣሎም ሳልሳይ ግምባራት ጣየም ሰራዊት ትግራይ ምስ ሰራዊት ነጻነት ኦሮሞ ምትሕባር ዘካይሮ ወፍሪ ጸላይ ናይ ወገን ንቕድሚት ናይ ምግስጋስ ጉዕዞ ኸተዓናቕፍን ክኸልፍን ኩሉ ኣለኒ ዝብሎ ጽዋርን በዝሕ ሓይሊ ሰብ ነዋፊሩ ናይ ዓቕሊ ጽበት ተደጋጋሚ ጽረ መጥቃዕቲ ዝገበረ እኳ እንተኾነ ጽንዓትን ትብዓትን መለለዩ ዝኾነ ሰራዊትና ነቲ ጽረ መጥቃዕቲ ብምምካት ናብ መጥቃዕቲ ብምስጋር ከምቲ ልሙድ ጸላኢ ክድምሰስን ክበታተንን ሕልሚ ጸላኢ ክብርዕንን ዝገበረ ኮይኑ ንኸተማታት ጨፌ ካራ ቆሬም ኣጣየን ሰንበቴን ማጀቴን ተቖጻጺሩ ብልዑል ሞራልን ዓወትን ንቕድሚት ይግስግስ ኣሎ ኣብዚ ወፍሪ ህዝቢ ኦሮሞ ኣብ ጐኒ ሰራዊት ትግራይ ተሰሊፉ ወገናውነቱ ኣረጋጊጹ ኣሎ ራብዓይ ግምባር ከሚሰ ግምባር ሚለ ጸላኢ ጉዕዞ ሰራዊትና ከተዓናቕፍ ኣለኒ ዝብሎ ኩሎ ሰሊፉ ኣብ መንጎ ካሳጊታን ዒልዋህን ዓሪዱ ናይ ሞትን ሕየትን ፈተናታት ዝገበረ ኮይኑ ንድሕንነት ህዝቢ ትግራይ ኩሉ ዝኸፍል ጅግና ሰራዊትና ንብዙሕ ሓይሊ ጸላእ እናደምሰሰን እናበተነን ሕቖ ጸላእ ንምስባር ብዓወት ንቕድሚት ይግስግስ ኣሎም እንትጠቓልል ሓየት ሰራዊትና ኣብ ኩሎም ግንባራት ህዝቢ ትግራይ ዝሃቦ ሕድሪ ተሸኪሙ
بخل جز قطم وصلاتي ككم مساتهم بالعل طبب جننتن نمكة إن دم سسن سبب حزبنا كبك عنك على خبرو نملوء برهان عوتن كابوس بكل الناقبرم بعن صبر تعوتات نقدميت يمر رشلهم والتدراو كوماند سراوي تجراي تجراي تسعر